ሕቖኣ ዘይሕማ ክትከውን ክትድልድል ኢለ ደምጻኽዎ ነገር እምበር። ኣበየናይ ናይ ግንባር ባድመ ኲናት ወይ እግሪ መኸል ክትሳተፍ እያ? ሽኮሪና ቅልጽም ከተውጽእ፣ ኣብዚ ቅልጽም ዘይተውጽኣ፣ እዚ በዚ ቀጠል ኢሉ ዘሎ ስብሒ ንዑ ዘይተሕቅቓ። ክፍተዋ ስለ ዝዛረባ እምበር እምኒ ይኮነን ካልእ እዩ ትዋልለዋ ስኻ ከዓኒ። እዚ ንሰን እየን ዝጥቀማሉ ዝበዝሕ፣ እዚ ገጀፍቲ፣ እዘን ገጀፍቲ ከክንዲ ገለ ዝኾና ማለት እዩ። ነናጉላ ከይውለዱ ጥራይ እየ ዝብል። መኻን፣ መኻን፣ መኻን 10 ግዜ። Are you kidding me? ዳህላክ መጺኺ ኣለኺ ኣብዚ ሕጂ እውን። ኣብ ናትኪ ላይፍ ክመጽእ ኣይኮነ ቅድሚ ሕጂ ርእየኪ ይፈልጥን እየ። ተማሂረ እየ ብሕክምና። ኣብ ኣካለይ መጺኽስ ከምዚ ግበሪ፣ ከምዚ ግበሪ ክትብልኒ? በቲ ቪድዮ ዝሰራሕክዎ ሕጉስቲ እንድሕር ዘይኮንኪ ግን ሪጋ ሓዚ። ዲፈረንስ 124 እንዳበልካስ ክሳብ ሕጂ ናይ ጥልያን ቁጽሪ ተሰኪምካስ ንዓይ ዓጋመ ክትብለኒ። ኦፍ ኮርስ፣ ካብ ጥልያን ዳኣ 10 ኢለ ዓጋመ ሕሸኒ። እዚ ናይ ኣውራጃ ሕማም ግደፍዎ። የስ። ሕጂ እውን ደጊምና ንሕና ሃገራውያንና ግን ደቂ ኣኮሎጉዛይ ኢና። እዚ ድሕረት እዩ። Congratulations ንግስቲ ዮርዳ ሓፍተይ፣ ኣጆኺ ገና። እመኑኒ፣ እመኑኒ፣ I'm very sure, I'm very sure ኮይነ ክነግረኩም፣ ኣሜሪካ ኢድ ኣለዋ፣ ወያነ ኸኣ ኢድ ኣለዋ። ዋላ ድምፅስ ክትኮንልና ትኽእል፣ ተረዲእኪ? ብገንዘብ፣ ወላ ብገንዘብ ቮት ክንገብረልኪ ኢና ኢልዋ። ምስ ሰዓርኪ ግን ንዓና ድምፂ ክትኮኑና ኢኺ ቃል እተው ኢልዋ፣ ሕራይ ኢላቶ ዮርዳኖስ። ናይዚ ድምፂ እንታይ እዩ? ናይዚ ጨምጫም ድምፂ እንታይ እዩ? ኣነ ከም ሰልማ ማዕረ ክንደይ ተዓዚበካ፣ ስጋ ኣፍንጫይ ንዕ ከም ዝበልካኒ ክትፈልጥ ደለካ። ተጋሩ ማህበረሰብ እንኳን ደስ ያላችሁ። ጌታቸው ረዳና ዶክተር ደብረጽዮን ገብረ ሚካኤል በአንድ ጠረጴዛ ቁጭ ብለዋል። ኣታ ሻዕብያ ጀግና እዩ እኮ። ዕላማ ንጽር ኣቢሉ ዝኸይድ እኮ እዩ። ከመይ ገይሩ ዓጠምጠም ከም ዘበለካ ኢህወደግ እኮ ትፈልጦ ኢኻ እኮ። እዚ ምሁራት ተመራሚሮም ዝበጽሕዎ ሓቂ እዩ። ኤርትራ ሃገር ኮይና 30 ዓመት ክትቅጽል ኣይትኽእልን እያ እብለካ ኣለኹ። ኣድንቕዎ። እቲ ጽቡቕ ጽቡቕ እማ ናይ ሻዕብያ እዚ ውሰድዎ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆን ሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ እውን ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረ ፈለው እናበልኩም ናብ ካልኦት እንዳበጻሕኩም ንትኸዱ ኣዝየ ኣዝየ እየ ዘመስግን። ናብ ናይ ሎማዓንቲ መደብ ክሰግር እየ። ኣብ ናይ ሎማዓንቲ መደብ ብዙሓት ርእይቶታት እዮም ዘለዉ። ሰው ከምዚ ትሪእዎ ዘለኹም ዮርዳኖስ ተዓዊታ ዝብል ቪድዮ ዝሰራሕክዎ ብዙሓት ሰባት ማለት እዩ ተሳቲፍኩምሉ። እዛ ቀጺሎም ነበሩ ማለት እዩ። ሓሙሽተ ቪድዮታት እውን ከምዚ ትሪእዎም ዘለኹም ስታስቲክሶም ብከምዚ መልክዑ የርእየኒ ኣሎ ማለት እዩ። ሶ ናታትኩም ምትሕብባር ተዘይህልዎ ነይሩ ከምዚ ምኾነን። ብዙሓት ሰባት ድማ ርእይቶ ነትጽሕፉለይ ሰባት ኣዝየ ኣዝየ ዘመስግን ማለት እዩ። ኣስቴር ሳሙኤል ኩሉ ግዜ ነትጽሕፍለይ ርእይቶ ብጣዕሚ ብጣዕሚ እየ ዘመስግን። And I like your point of view ማለት እዩ። Irrespective of where you came from፣ ካብ ዝመጻኺ ምጽእ ብዘየገድስ እቲ ትህብዮ ርእይቶ ሃናጺ ስለ ዝኾነ ማለት እዩ፣ ፖዘቲቭ ርእይቶ ስለ ዝኾነ፣ just it's a positive vibe ማለት እዩ። So I really like it. Thank you, keep it up. ብርጌድ ንሓመዱ ፍትሓዊ፣ ሰላም ሰላም፣ ጥዕና ይሃበለይ ሹዲ ሓውና፣ ክብሩን ፍትውን ሓው፣ ከመይ ኣለኻ? ኣነ ዝገርመን ናይዞም ኣቦታት ህዝቢ ትግራይ ኣዝዮም በላሕትን ደፋራትን እዮም። ግን እንታይ እዩ ሒዝዎም? ነዞም ኣይልወጡ ኣይልውጡ መራሕቲ ግዜ ሂብዎም ገለ ክገብሩ ኣለዎም እምበር ከምዚ ኢልካ ምንባር ምንባር ኣይኮነን። ትኽክል። ከምዚ ኢልካስ ናብራ ኣይኮነን ዝብል ደርፊ ነይሩ። ከምዚ ኢልካ ንሎሚ ዝተደረፈ እዩ ዝመስል። ከምዚ ኢልካ ሓደ ሓደ ግዜ ምእንቲ እታ መጎጎ ትሕለፍ ታንጨዋ ትብል እሞ ዳሕራይ ታንጨዋን እታ መጎጎን ክልቲኤን ዘይጠቕማ ኮይነን ትረኽበን ማለት እዩ። ስለዚ ታንጨዋ ምስ ሓለፍካያ መወዳእቱ እታ መጎጎ እውን እንዳሓንከረት ተህውኸካ ምንም ሽግር እዩ ኮይንና ዘሎ ማለት እዩ። ቴንክ ዩ ኢለኩም ኣለኹ ማለት እዩ። ክሳብ መወዳእታ መደብ፣ ኣብ መወዳእታ ድማ ብዙሓት ነገራት ክንርኢ ኢና ማለት እዩ። ናብኣቶም ቅድሚ ምሕላፍና ሃየ እሞ ኣብ ናይ ሎማዓንቲ መደብ በዚኣ ክንጅምር ኢና። ዳህላክ መጺኺ ኣለኺ ኣብዚ ሕጂ እውን ኣቲኺ ኣብዚ ኣነ ጌጋ ሓበሬታ ኣይህብን እየ። ተማሂረ እየ ብሕክምና። እንታወይቲ ኢኺ እስኺ ንዓይ? ስምዒ እንዶ፣ ኣብ ኣካለይ መጺኽስ ከምዚ ግበሪ፣ ከምዚ ግበሪ ክትብልኒ? እንታወይቲ ኢኺ? መን ኢኺ እስኺ? ሒዘ ዘለኹ ኣጀንዳ ናይ መውስቦ ስለ ዝውክሎ እዩ እዚ። ተረዲእኩም ኣሎ? እቲ ናይ መውስቦ መደበይ ነዚ ትማል ዝተዘርግሐ ነገራት ንዕኡ ስለ ዝውክሎ እዩ። ተረዲእኪ ኣሎ? ሽምኪ ክጠቅስ ኣይደለኹን፣ ግን ባዕልኺ መጺኺ ትጽሕፊ ኣለኺ ኣብ ገዛይ። ኣብ ገዛኺ ይመጽእኒ ኣነ። ኣብ ገዛኺ መጺአ ኣይዛረብን እየ ዳህላክ። ኣቋርጽዮ፣ ንሕብረተሰብ ዘይ ሓበሬታ ምሃብ እስኺ ኣቋርጽዮ። ኣነ ይፈልጠክን እየ። ኣብ ናትኪ ላይፍ ክመጽእ ኣይኮነ ቅድሚ ሕጂ ርእየኪ ይፈልጥን እየ። ኮመንት ጽሒፈልካ ኣብ ላይፍካ ኣይፈልጥን እየ። በቲ ቪድዮ ዝሰራሕክዎ ሕጉስቲ እንድሕር ዘይኮንኩ ግን ሪጋ ሓዚ። ብዙሕ ሰብ እዩ ዘይሕጉስ ዘሎ ማለት እዩ። እዚ ኸ ናተይ ኮንተንት እዩ፣ ኣነ እየ ዝሰርሖ ዘለኹ፣ ኣብ ናተይ ፕላትፎርም እየ ዝገብሮ ዘለኹ። እንድሕር ደስ ዘይበለኪ ኸ ኣይትስምዕዮ፣ ኣይትጠቐምሉ። ስፔሻሊ ንሓንቲ ጓል ኣንስተይቲ ዓብዮም መኻን፣ መኻን፣ መኻን 10 ግዜ። Are you kidding me? ትጻወቱ ዲኹም ዘለኹም? ደቂ ኣንስትዮ ዋንነት ናይ ነብሰን ክፈልጣ፣ ማእኸል ክልተ እግረን እምኒ እትየንሲ፣ ኦ፣ እምኒ ክለምዳ እየን። ዋ፣ እምኒ ንዓኻ ይሕመቐካ ማለት ድዩ? እምኒ ካባኻ ይብርትዕ ማለት ድዩ? እምኒ ኮነን ካልእ እትዋ ኣለዋ። እተን ኣብዚ ኮይነን ዝዛረባ ዘለዋ ሓፍ ሓፍ ዝብላ ዘለዋ ካልእ እየን ድእትዋ ማዕረ ድዩ? ነተን ካልኦት ክፈልጣ ስለ ደይደልየን ክብርትዓ ስለ ደይደልየን ደኣ እምበር ክፍተዋ ስለ ዝዛረባ እምበር እምኒ ኮነን ካልእ ይእትዋ ኣለዋ። ስኻ ከኣኒ እዚ ንጥዕንአን ንዕአን ዝጠቅም ጽባሕ ንጎ ንኩላትኩም ንሓዳርካ ንዓኻ ዋላ ዝጥዕመካ ሕቆኣ ዘይሕማ ክትከውን ክድልድል ኢለ ደምጻኽዎ ነገር እምበር ሕብረተሰብ ከባላሹ ኣነ ዕላማ ይብለይን። ሓራይ ክንቅጽል እንዲና ናብቲ ቀጺሉ ዘሎ መደብ፣ እቲ መደብ ማለት እዩ። ዳሕራይ ስኳ ተረዲእናያ፣ ድሓር ስኳ ፈሊጥ ኢላ ቤቲ ሃይለ ማለት እዩ። ድሓር ስኳ ተረዲእናዮ እንታይ ምዃኑ እቲ ናይ ቀዳማይ ዝነበረ እምኒ፣ ጓራያ እውን ዘረባ ተዛሪባትሉ ኣላ። ኣነ ንብረተይ ጉዕር ወዲ ጉዕር ኣይመልእን እየ ገለ ኢላ ኣላ ማለት እዩ። ሕጂ መብዛሕትኦም ሰባት ከም ኤግዛምፕል ገይሮም ዝርእይዎም ሰባት ኣለዉ። ከምዚ ባህላዊ ዝበሃል ነገር፣ ባህላዊ ዘይኮነስ ሰልፍ ተውት ዝበሃል ናይ ጥዕና መምህራን ኣለዉ። ንኣብነት ዶክተር ሰቢ ካብኣቶም ሓደ እዩ ነይሩ ማለት እዩ። ካሊእ እውን ባርባራ ኦኔይል ድያ ትበሃል ሓቂ? እዛ ጓል ኣንስተይቲ እዚኣ እውን ከምዚኦም ዓይነት ዕላላትን ወግዕታትን ገለ ስለ ተወግዕ እዩ ካብዚኣቶም ዝተወሰደ እዩ እቲ ዘረባ። ግን ዶክተር ሰቢ ይኹን ባርባራ ኦኔይል፣ ብዓለም ለኸ ትኽክለኛ ማለት ብዙሓት መድሓኒታት ነድሕን ኢና ገለገለ ዝበሃል ነገራት ከም ምኽሪ ኣብ ህይወትና ክንጥቀመሎም ንኽእል ሓደ ሓደ ነገራት ዝመኸሩና ጽቡቓት ዝኾኑ ነገራት ሜይቢ ክህሉ ይኽእሉ እንዲዮም፣ ግን ብጥዕና ደረጃ ማለት እዩ ሰርቲፋይድ ዘይኮነ። መን እዩ ከ ሰርቲፋይ ዝገብሮ ነገር ንባዕሉ እውን ኣይፍለጥን እዩ። ካብ ዝገርመኩም ኣብዚ ሕጂ ዓለም ጥዕና ኣብ ጥዕናኻ ማለት ሽግር እንድሕር ዳ ተፈጢሩ፣ ካብ ሓደ ፈጣሪ ወፃኢ ትሓቶ ነገር የለን። ብዙሓት ኣብቶም መድሓኒታት እውን ንባዕላቶም ዲፌክት ብዙሕ ነገር ስለ ዘሎ ማለት እዩ። ስለዚ እቲ ሽግር እዚ ከም ዘለዎ ነቲ ማሕበረሰብና ከዓ ክትንክፎ ስለ ዝኾነ ዘይትፈልጦ ነገር ካብ ዘይምግባር ምቁጣብ ይሓይሽ ማለት እዩ። ምክንያቱ ሓደ ኣጠቃቅምኡ ንምንታይ ዕላማ ተባሂሉ ይግበር ገለገለ ብዙሓት ነገራት እዮም ዘለዉ። ሶ እቲ ነገር እዚ ዳህላክ ይጠቅም ኢላ ኣምፅያቶ ኣላ ማለት መፅናዕቲ ጌራትሉ ትኸውን እያ ብናተይ መንገዲ። እቲ መፅናዕታ ግን ብኸመይ መልክዑ እዩ? ዋላ ሓደ ሓደ ግዜ ሲ ክጠቅም ይኽእል እምበር እንታይ ዝበሃል ኣሎ? ኮንቴክስት ዝበሃል ኣሎ ወይ ከዓ እቲ ዶሜይን፣ ሪሰርች ክትገብር እንድሕር ደኣ ኮይንካ ሲ ዝኾነ ማሽን ንኣብነት ኣነ እንተሰሪሐስ ኣየናይ ዓይነት ሕብረተሰብ እዩ ዝጥቀመሉ እዚ? ብሱርኸ ምስ ባህሊ ይኸይድ ዶ እቲ ሕብረተሰብ እዚ? ክጥቀመሉ ይኽእል ዶ? ዩዘቢሊቲ ማለት እዩ። እቲ ዩዘር ዝበሃል ዘሎ ዩዘር ኤክስፒሪየንስ፣ UX ዝበሃል ማለት እዩ። ብልሙድ ኣፀዋውዓሲ ይጥቀመሉ ዶ እቲ ሕብረተሰብ ኢልካ ንባዕሉስ፣ ናይ ምጥቃም ዕድሉ ግደፍዮም ኣብ ከምዚ ዝበለ ነገር ብሱር ንሕና ማለት እዩ። ዋላ ኦፊሻል ዋላ ኣይትዛረብዮ፣ ብሕክምና እንተመፂኡ እኮ ሰብ ፈተወ ኣይፈተወ ይጥቀመሉ ይኸውን። ግን ዝኾነ ንኣብነት የማነ ፀጋም መብዛሕትኡ ሰብ ብየማኑ እዩ ከምዚ ዝገብር ተባሂሉ ሲ ራይት ሃንድ ድዩ ተባሂሉስ ንዕኡ ተባሂሉ ዝስርሑ ብዙሓት ነገራት ከም ዘለዎ ትፈልጡ ዶ? ሶ ከምዚ ዝበሃሉ ነገራት እውን ክህሉ ስለ ዝኽእሉ ሜይቢ፣ ጥንቃቐ ዘድልዮ እንድሕር ደኣ ኮይኑ፣ ጥንቃቐ ግበሪ ኢኺ ዳህላክ እውን ማለት እዩ። መፅናዕቲ ጌርኩሉ ኢቭን ጠቓሚ እውን ክኸውን ይኽእል። ነቲ ዝጠቐሞ ይጥቀሞ ብዘየገድስ። ሶ ምስ ዳህላክ ትብሎ ዘላ ኣይሰማማዕን እየ ትብል ኣላ። እስኪ ንቐፅል። ማስክልን ማህፀንካ ይጥንክር። ማህፀንካ ሓያል ጅማውቲ ኣበየናይ ዓውደ ኲናት ክኸትት እዩ ኣነ ዝተርፍ? መልሱ፣ መልሱ፣ ኣነ ዘረባይ ንቕድመይ። ኣበየናይ ዓውደ ኲናት ክኸትት ማስክል ከውፅእ፣ ቅልፅም ከውፅእ? እንታይ ኣበየናይ ዓውደ ኲናት ሽዑ? ኣበየናይ ናይ ግንባር ባድመ ኲናት ወይ እግሪ መኸል ክትሳተፍ እያ? ሽኮሪና ቅልፅም ከተውፅእ። ኣብዚ ቅልፅም ዘይተውፅኣ። እዚ በዚ ቀጠል ኢሉ ዘሎ ስብሒ ንዑ ዘይትሕቅቓ። እዚ ልሰነ ይጥቀም ኣሎ። ዝበዝሕ እዚ ገጀፍ፣ እተን ገጀፍቲ ከክንዲ ቀለፅ ዝኾና ማለት እዩ። ተረዲእኩም ኣሎ? እዚ ደቂ ተንስትዮ ዝምልከት፣ ንደቂ ተባዕትዮ ኣይኮነን ዝምልከት። ደቂ ተባዕትዮ ኣብዚ ጉዳይ እዚ ንዓኹም ኣይምልከተኩምን እዩ። ኣብ ዘይ ጉዳይኩም ኣቲኹም፣ እሳተን ኣፍ ኣለወን። ሓንቲ ጓል ተንስተይቲ እኮ ንዓ ድኸውን እኮ ባዕላ ጥራሕ እያ ሓቲታ ኣነ ክምልሰላ ዝኽእል። በስመ አብ ወወልድ ወመንፈስ ቅዱስ። እውይ! ዝገርመን ነገር ተሃልዩ፣ ጽንሕ ኢሉ እኮ ሰይጣን እኮ ግብሩ የብልን። ደናጉላ ከይውለዱ ጥራይ ዝብል። እ? ኣለዉ፣ ምጹጽላይ ዝውለድ ኣሎ፣ ሓቂ ካብ ማህፀን። ምጹጽላይ ክውለዱ ርኢና፣ ግናይ ክውለድ ርኢና፣ ግናይ። ሕጂ ኸዓ ምጽ ኢሎም ደናጉላ ጥራይ ከይውለዱ። ምኽንያቱ ኣብ ማህፀንካ ደንጎላ ምእታው እንድሕር ተጀሚሩ፣ ጽባሕ ዝውለዱ ዘለዉ ደናጉላ እዮም። እ? ኣነ ጽንሕ ኢሎም ድማ እንሆ ሲሚንቶን ከምዚን ዝኽእል ሰብ እንድሕር ሃልዩ፣ ንዕኡ ጽቡቕ ገይሩ በቲ ሓደ ሳይድ ዝገብረልና ኢሎም ከኣ ካልእ ከይመጽኣ ኢና። ኢንተርቪው ማዕረ ደይኮነት ሓራይ። ካልኦት ትብጽሓና። በቲ ጋሽ ባርካ ዘሎ ህዝብስ፣ በዚ በዓል ሻምብቆ ቢምቢና ድዩ ወሬቨር፣ ብኡስ ምስ ትግራይ እንድዮም ዝዳወቡ። ኤርትራ እኮ ዝበዝሐ ክፋላ ምስ ኢትዮጵያ እያ ትዳወብ። በቲ ሓደ ሳይድ ብሱዳን ኣለዋ፣ በቲ ሓደ ሳይድ ከኣ ሬድ ሲ የላን። እቲ ሓደ ምስ ጅቡቲ እዩ ዘራኽብ የለን። እቲ ዝነውሐ መስመራ ምስ ኢትዮጵያ እዩ ዘራኽባ፣ በቲ ሓደ ሳይድ ምስ ሱዳን ትራኸብ። ሶ ኣከለ ጉዛይ ኢና ዘለና ምስ ተጋሩ ንዳወብ። ትግራዋይ ኣበይ ዘለኺ ኢኺ ንስኺ ዶ ገለ መለ ክብለኒ ይክእል እዩ። ዋላ ምስ ፖለቲካ ክንጻረፍ ንኽእል ኢና። ብፖለቲካ ስቕ እንደ በለ ዋላ ቆንዳፍ ዓጋመ ክብሎ ክእል እየ። ስቕ በሊ፣ ኤርትራዊት ገለ ኢሉ ክጸርፈኒ ይኽእል እዩ። It doesn't matter። ስቕ በሊ ባርያ ናተይ። ያላ ዘን ሸሓነ ሓፂብክየን ደቅሲ ክብለኒ ግን ኣይክእልኒ። ቢኮዝ ከማይ ድኻ እዩ፣ ዋላ ሓንቲ የብሉን። ከምኡ ዘብል ሃብቲ እውን የብሉን። ኩላና ድኻታት ኢና፣ ተረዲእኩም? እቲ ዲፈረንስ 124 እንዳበልካስ ክሳብ ሕጂ ናይ ጥልያን ቁፅሪ ተሰኪምካስ ንዓይ ዓጋመ ክትብለኒ። ኦፍ ኮርስ ካብ ጥልያን ዳ 10 ኢድ ዓጋመ ሕሸኒ። ፈረቓን ከማን ነዚ ብዓደይ መፂኡ ኣብቲ ኤርትራ መፂኡ በዚ ቦታ እዚ ዝኾነ ኤርትራዊ ክሓልፍ የብሉን ኢሉ መስመር ዘውፀለይ ነበረ። ኣብቲ መሬተይ መፂኡ፣ ኣብቲ መሬተይ። ሓቂ ዘረባ ጥልያን ኣመስግንዎ ገሊኹም፣ ዓድኹም ሃነፂልኩም እዩ። ንዓና ግን ኣቦታትና ስለ ዝቐተለና we don't like his ass. We don't. ኣይገድፍን እየ። ዓጋመኛ ኢሉኒ 124 ዝብል ሒዙ። ዓጋመ ከዓ ፀገም የብሉን፣ ጎረቤት እዮም ይብላ ኣለኹ ኣነ። እንታይ ፀገም ኣለዎ? እንታይ ፀገም ኣለዎ? ኣብ ኣንድ እዮም ዘለዉ። ዘይ ሓንቲ እዛ ዶብ ገለመለ ኢሎም ጥሕስ የብላ። እዚ ናይ ኣውራጃ ሕማም ግደፍዎ። ብዘይ ሓደ ኣውራጃ፣ ብዘይ እቲ ሓደ ኣውራጃ ኤርትራ ኣይትነብርን እያ። ዋ፣ እዚ ድሕረት እዩ። ዋ፣ ኣብ መበል 21 ክፍለ ዘመን ኣከለ ጉዛይ ሰራየ ሓማሴን፣ እዞም ኣከለ ከምዚኦም፣ እዞም ኣከለ ጉዛይ፣ እዞም ሓማሴን፣ መን ቀሪቡ መን ርሕቀና ድዩ? ዘይናትና እኮ የለን፣ ኩሉ ናትና እኮ እዩ። ንውለደሉ፣ በቃ በቲ ተዋሲብካ ትኸውን፣ በቲ ገለ። ኤርትራ ትህሉ ብናይ ኩላትና ምህላው። ሎሚ ኣነ ባ ንስኻ ባ፣ ዓይነይ ባ ዓይንኻ ባ ኣይኮነን። ሎሚ ክንደጋገፍ እዩ ዘለና። ኩላትና ብሓንሳብ ኢና። ትኽክል። ኣብዚኣ ኢና እታ ናይ ሜሮን ዘረባ ክነስምረላ ማለት እዩ። 21 ክፍለ ዘመን እዩ። ብሹም ኣፀዋውዓ ጥራሕ ኣይኮነን 21 ክፍለ ዘመን ዝበሃል ዘሎ ማለት እዩ። 21 ክፍለ ዘመን ኳንተም መካኒክስ፣ ናኖ ቴክኖሎጂ ዝበሃል ነገር ኣብ ዘለዎ ዘመን ኢኻ ትርከብ ማለት እዩ። ማለት ስልኪ ደዊለ፣ ብሞባይል ተራኺበ፣ ኢንተርኔት እኮ ኣብ ዓድና ኣብ ገዛና ትሰርሐላ ዋይፋይ መፅያ፣ ማይ ከም ድሌትና ንቐድሕ ኣለና ገለ ዝበሃል ጥራሕ እውን ኣይኮነን። ናይ ሓደ ፕሮሰሰር ስፒድ ብመዓልቲ፣ ብዓመት ዳርጋ ኣማኢት ፐርሰንታት ወይ ከዓ እንተዘይ ኮይኑ ከዓ ብዝተፈላለዩ ዕፅፍታት ኣብ ዝውስኸሉ፣ ኤኣይን ዝተፈላለዩ ናይ ሮቦት ሶሻል ሚድያ ዘለዉ ስራሕቲ ሲ ብዝተፈለየ መልክዑ ማለት እዩ። ካብ ሰብ ወፃኢስ ናብ ካሊእ ነገር ተሰጋጊሩ፣ በቃ ኳንተም መካኒክስ ኮይና ነወግዕ ዘላ፣ ብዛዕባ ደቀቕቲ ነገራትን ብዛዕባ ናኖ ቴክኖሎጂን ነወግዕ ኣለና ማለት እዩ። ብዛዕባ ኳንተም ኮምፒውቲንግ ኣብ ዝውግዓሉ ዓለም ኢኻ ዘለኻ ማለት እዩ። 21 ክፍለ ዘመን። So it is information era ይበሃል። So ዳታ ዶ ገለ ዶ ኮምፓክት ዲስክ ዶ ገለ ዶ ኣብ ዝበሃለሉ ወግዒ ኣብ ዝውግዓሉ ዘመን ኮይንካ ማለት እዩ። ሕጂ እውን ከምዚ ገይሮም ጎተና ከምዚ ሰንተር ኣንታ ከምዚ ዝበለ ላህጃ ዝቕልድ ሰብ ዘለዎ ትውልዲ እንድሕር ደኣ ኣለካ ኮይኑ፣ so ትኽክል እዩ። ኣብ ድሕረት ኣለና ዝበሎ ሜሮን ክስመረሉ ዝግባእ ማለት እዩ እኮ። ኣንደርላይን ክትገብረሉ ትክእል ኣለካ። ንምንታይ ትፈርሖ ነቲ ዘረባ እዚ? So እቲ ናይ መወዳእታ ነገር ኩላህና ስለ ዝኣተናዮ እቲ ጉዳይ እዚ ከዓ ብመሰረቱ ከምዚ ዓጋመ ከምዚ እዮም ዶ፣ ሰራየ ከምዚ እዩ ዶ፣ ሓማሴን ከምዚ እዮም፣ ኣከለ ከምዚ እያ፣ በዚ ጌራ ኣቢላ ኣባ ከደት፣ ኣምሓራ ክልል ከምዚ ኮነት፣ ትግራይ ከምዚ ተኾነት፣ ዋላ ሓንቲ ኣይጠቕመካን። እቶም ከምዚ ኮነት ዝበሃሉ ዘለዉ ኣብዚ ዓለም ትሪኦም ዘለኻ ኣብቲ ጎንኻ ዘለዉ ምሸትን ቀትርን ድቃስ ኣልቦ ይጠባጠቡ እዮም ዘለዉ። ካብ ሰማይ ሲ ሚሳይላት እዮም ዘዝንቡ ዘለዉ። ዓዶም የጥፍኡ ኣለዉ እያ እንተተባሂልካ ንስኻ እውን ከምኣቶም ካብ ዝፈረሰ ርእዩ እንተዘይነቂሑ ዝኾነ ሰብ ምፍራሱ ኣይተርፎን ማለት እዩ። So እቲ ፕሮብሌም ኣብኡ እዩ ዝምንጩ ዝብል ኣተሓሳስባ ምሓዙ ካብዚ እሞ ንበገስ። ሽግር ኣሎ እንድሕር ደኣ ኮይኑ ብዛዕባ ካሊእ ሽግር ምውጋዕ እዩ ትሓይሽ። እዚ ትኽክል መንእሰይ ጽቡቕ ኣለኻ ሜሮን፣ ሃናጺ ዝኾነ ርእይቶ ሂብካ ኣለኻ። እሺ ኩን ይወርዳ። ምሾ ትግራወይቲ ኢልኩማ ዘመድ ወዲ ትኹል እንዳፈለጥኩም ትግራወይቲ ኢልኩም ነፂልኩማ። እቲኦም ኤርትራዊት እያ ሓፍትና ኢሎም ተቐበልዋ ዝሓገዝዋ መን እዮም? ንሕና ኣኮሎ ጉዛይን እቶም ተቃወምትን እዮም። የስ፣ ሕጂ እውን ደጊምና ንሕና ሃገራውያንና ግንታ ደቂ ኣኮሎ ጉዛይ ኢና። ክትፈልጥያ ዘለኪ። ክስታይ ኢሳያስ ኣዛርባ ሉሉ ባዕላ ሉላ ፅንዒ ሉሉ ፅንዒ ፅንዒ ሉሊ ሉሊ ንሕና ብብርጌድ ኢላትኪ። እሳ እቲ ናታ ነፍሲ ነቲ ውድድር ነቲ ሾው ዝወቅዕ እዩ ነይሩ። እቲኣ ገጃፍ እያ፣ ግጅፍጅፍ ዝበለት እያ። ካብ መጀመርታ ነጊርናዮም ኢና። እዚኣ ዮርዳ እያ ትሕግዘን። ካብ መጀመርታ ኩላህና ሓቢርና ንዮርዳ ደጊፍናያ ነርና እንተንኸውን ዮርዳ ቀዳመይቲ ምወፀት፣ ካልኣይቲ ከማን ኣይምበፅሐትን። ካልኣይቲ ቀዳመይቲ ምወፀት ነይራ። ዮርዳ ሃፍተይ፣ ዮርዳ ሃፍተይ፣ ኮንግራቹሌሽንስ። ብጣዕሚ ኢና ተሓጒስና ዘለና። ኣነ 100 ካብ 100 እፈልጥ እየ፣ እንድሕር እቲ ቮቲንግ ኣክሰፕት ገይሮሞ ነይሮም፣ ነምበር 1 ምስ ወጻኺ። ግን ብሰንኪ እዚ ሕንፍሽፍሽ ናይ ሓፍትና ማዕበሊና ክፍላይ ቁሩብ ተኸሲርና። ጸገም ግን የለን። ጓል ሃገረይ ዋዕሮ፣ ጓል ጅግና፣ we are proud of you። ብጣዕሚ ተሓጒስና ኣለና። ኮንግራቹሌሽንስ ንግስቲ ዮርዳ ሃፍተይ። ኣጆኺ ገና ዮው፣ ሄሎ። ከም ዝተኾረና ንፈልጥ ኢና። ቀጽሊ ዝሓፍተይ። ኮንግራቹሌሽንስ። ኣሜሪካ ኢድ ኣለዋ ኣብዚ። ሓራይ ኣሜሪካ ኢደ ኣለዋ ኣብዚ ባዳ። ሓራይ ኣንቲ ዘንጊ ሙሴ ኢልዋ፣ ኣንቲ ዘንጊ ሙሴ ማዕበል ኣርግዕለ ኢልዋ። ሙሴ ካብ መግዛእቲ ፈርዖናውያን እስራኤላውያን ሲ ነፃ ዘውፅአ ሰብ እዩ ነይሩ። ዘንጊ ሙሴ ዝብል ከዓ ደርፊ ኣሎ ማለት እዩ። እታ ደርፊ ፅቡቅ እያ ገሊፃታ ኣላ። ብዝኾነ ብኣግባቡ ነታ ቆንጆ እውን ገሊፅዋ ኣሎ ማለት እዩ። መርግዒት ማዕበል ተባሂላ ኣላ። እስኪ ኣሜሪካ ኢድ ኣለዋ ኣብዚ ጉዳይ እዚ? ኣሜሪካ ኢድ ኣለዋ፣ ወያነ ኢድ ኣለዎም ክነግረኩም። እመኑኒ፣ እመኑኒ፣ I'm very sure, I'm very sure ኮይነ ክነግረኩም። ኣሜሪካ ኢድ ኣለዋ፣ ወያነ ኸ ኢድ ኣለዋ። ካፒቴን እንታይ ኢልዋ ነይሩ መሲልኩም ንዮርዳኖስ? ንሕና ወላ ብገንዘብ ቮት ክንገብረልኪ ኢና ኢልዋ። ምስ ዓርኪ ግን ንዓና ድምፂ ክትኮኑና ኢኺ ቃል እተው ኢልዋ። ሕራይ ኢላቶ ዮርዳኖስ፣ ዮርዳኖስ ሕራይ ኢላቶ። ፈልጡ፣ እዚ ኩሉ ብዚ ክንግዕር ከለና ፈቲና ኣይኮናን እኮ። ምክንያቱ ኤርትራዊት እያ ኢላ እምበር ኤርትራውነት ኣብ ውሽጢ ተሓዚላ ኣይኮነትን መፂኣ ነይራ። ብርጌድ ንሓመዱ ተሓዚሎማ ነይሮም። እንታይ ኮይና ደኣ ሕጂ ባንዴራ ኤርትራ ልዕሊ ተንበልብላ? እቶም ተቐበልዋ እኮ ሕጂ ክትዕወት ከላ ሰማያዊ ባንዴራ ዝገበሩ ተጋሩ እኮ እዮም ነይሮም። ተረዲእኩም ኣሎ? ተረዲእኩም? ኢድ ወያነ ኣለዎ በዚ፣ ኢድ ወያነ በዚ እዮም ኣስዒሮማ ምስ ኣሜሪካ ሓቢሮም። ምስ ኣሜሪካ ባንዴራ ኤርትራ ኣይተንበልብል፣ ባንዴራ ኤርትራ ወኪላ። ዮርዳ ሃብተይ። እንታይ መዓት እግዚኣብሔር እየ እታ ወዲ። ብዝነፈሰ ንፋስ ኣቱም ሰባት ናበይ ኢና ንኸደላ እሞ እዛ ግዜ ደኣ እሞ ሓቃ ዶ ትኸውን? ሓቂ እያ ኢልና ዶ ክንኣምን? ከምኡ ኢለስ ክኣምን ኢለ ነይረ፣ ግን ሓሶት እዩ። እንታይ እሞ ከመይ እሞ ኣብ ናይ ዓለም ለኸ ውድድር ቁንጅና ሲ ሚስ ኣፍሪካ ኣብ ዝበሃልስ፣ ሓደ ክንዲ ገለ ዝኾኑ ስርዓት ናይ ኣሜሪካስ ናብኡ ኣትይዎ ዶ ክንብል? ኣብዚ እዚኣ ምስ ዓርኪ እያ። ኣብዚኣ ምስ ወዳእኺ ዋላ ንሕናስ ኩሉ ኣዋፂና ድዩ፣ ገንዘብ ኣዋፂና ድዩ፣ ሜቢ ኮርስ ዲና ክነእትወኪ፣ ካብዚ ምስ ኣፍሪካ ሓሊፍኪ ምስ ዩኒቨርስ እተዊ፣ ድሕሪ ሞደሊንግ ካሪየር እንድሕር ጀሚርኪ ዋላ ድምፅስ ክትኮንልና ትኽእሊ። ተረዲእኪ? እዚ ምስ ሓለፍክስ ድምፂ ክትኮንልና ትኽእሊ። ያ፣ ያ። ናይዚ ድምፂ እንታይ? ናይዚ ጨምጫም ድምፂ እንታይ? እንታይ ኢኹም ሕብዕብ ትብሉ? ናይዚ ጨምጫም ድምፂ እንታይ እዩ? ናይዚ ድምፂ እንታይ? ናይዚ ወዲ ቡላ ድምፂ እንታይ? እንታይ ኢኹም ኢልኩም ከምዚ? ኖ፣ ኖ፣ ከምዚ ንእሽተይ እንድያ። ንእሽተይ ስለ ዝኾነት ግን ንእሽተይ ኣይኮነትን። ካብ ኣነሽና ተሰዲድና። ዋ፣ እንታይ? ኣነ እኮ ኢልካ ኣነ ኣምስሉነት፣ ኣምስሉ ኣይነብርን እየ ኣነ፣ ደቂ ሓወበይ። ኣምስሉነት ኣይነብርን እየ። ሓንሳብ እየ ዝነብራ እዛ ዓለም። ኤርትራውነተይ ኣብ ዋጋ ዕዳጋ ክእቱ ኣይደልን እየ። ህዝበይ ኣብ ዋጋ ዕዳጋ ክእቱ ይደልን እየ። ኣምስሉ ይኮንኩን ኣነ። ማዕበል ሕጂ ሲ እሞ እቲኻያ እኮ ኢኻ። ኣብ ዋጋ ዕዳጋ እንድሕር እቲኻያ፣ ሰእቲኻያ ኢኻ እታ ዘረባ። ከእትዋ ኣይደልን እየ። እታ ኣፍካ እያ ከምኡ ኢላ ትዛረብ ዘላ እምበር ንስኻ ኢኻ ኣብ ዋጋ ዕዳጋ እቲኻያ። ማንም ዝኾነ ይኹን ሰብ፣ ንዓይ ሓዊሱ ማለት እዩ። ኣነ ትግራዋይ እየ። ብዛዕባ እዛ ቆልዓ እዚኣ ከም ተወዳዳሪት ናይ ሓደ ቁንጅናና ዛዕባ ናይቲ ማሕበራዊ ሚድያ ብምንባራ መሰረት እምበር ካባኻ ብላዕሊ ቀሪባትና ኣነ ብዛዕባ እዚኣ ክዛረብ ኣይምተገደስኩን ማለት እዩ። ግን ንስኻ ብዝገበርካዮ ነገር ኔጋቲቭ ኣድቨርታይዝመንት ስለ ዝሰራሕኻላ እውን ጽቡቕ፣ ጽቡቕ፣ ጽቡቕ ነገር ረኺባ ንሳ ካልኣይቲ ወፂኣ ኣላ። ብኔጋቲቭ ኣድቨርታይዝመንት እውን ሓጊዝካያ ኣለኻ ማለት እዩ። ኣትሊስት ሕጂ ንገለገሊኡ እንታይ እዩ መሲልካ፣ እንድሕር ደኣ ሕማቕ ተዛሪብካ ንገለገሊኡ ይኾነሉ እዩ፣ ናብ ጽቡቕ ይቕየረሉ ማለት እዩ። ንሰናይና ይግበሮ ዝተባሂሉ ዝተደረፈ እውን ነዚ እዩ ዝመስለኒ። እታ ቆልዓ እውን ብኡ ተዓዊታ። እዚ ሕጂ ዘናድድ የብሉን። እንታይ የናድደካ? ካልኣይቲ ትውፃእ ቀዳመይቲ ትውፃእ ሲ ንዓ እንዲ ዝጠቕማ ነይሩ ደኣ። ምንም ኣይምልከተንን ትብሎ ሰብ ግን ኣይትዛረበሉን እኮ ኢኻ ብኣውርኡ ማለት እዩ። ሓሰት እዩ ክላእ እዚ ኢልካ ሕልፍ ኢኻ ትብሎ። ኣየ ማዕበል። እምበር ማዕበል ክፍላይ ሰብ ማዕረ ክንደይ ይዕዘበካ በል ክትፈልጥ፣ ኣነ ከም ሰልማ ማዕረ ክንደይ ተዓዚበካ፣ ስጋ ኣፍንጫይ ንዕ ከም ዝበልካኒ ክትፈልጥ ዘለካ ማዕረ ክንደይ ግን ይርብሑ እስከ እዞም ኣሕዋትና፣ እስከ በዝን በዝን ተዓናቐፍና፣ እስከ ዘዝበቐለ መሊስና ክነልምዕ፣ ጌጋታትና እንዳገደፍና፣ ጎደሎታትና እንዳበልና፣ ፍጡር ወዲ ሰብ ሙሉእ ስለ ዘየለ ኢልና ንኸይድ ነርና። ኣለና ዋልታ ተጋሩ ማህበረሰብ እንኳን ደስ ያላችሁ። ጌታቸው ረዳና ዶክተር ደብረጽዮን ገብረ ሚካኤል በአንድ ጠረጴዛ ቁጭ ብለዋል። አቶ ጌታቸው ረዳ በዚህ ሰዓት በፌስቡክ ገጹ ላይ ያጋራውን አንድ መረጃን ላጋራችሁ። ጌታቸው ረዳ ከ20 ደቂቃ በፊት ይህንን ፎቶ አያይዞ ባጋራው መልእክት ላይ እኛ ተጋሩዎችን ከሩቅ የሚመጣ ሰው ሊያቀራርበን ከሚሞክር እኛው እርስ በእርሳችን እንድንቀራረብም አብራችሁ ስትሰሩ ለነበሩ በሙሉ ምስጋና አቀርባለሁ ብሏል። ተቀራርቦ መነጋገርን የመሰለ ነገርም ምንም የለም ሲልም ሲል በፌስቡክ ገጹ ላይ ማጋራቱን ተመልክተናል። ይህ እጅግ አስደሳች ነው። በትግራይ ያለውን ፖለቲካዊ መቃቃርንም ወደ እልባት የሚሰጥ በመሆኑ ብዙዎችን ያስደሰተ ጉዳይ ይሆናል። እንኳን ደስ ያላችሁ። መልክዑ እዩ እንታይ ዝበሃል ተገይሩ ማለት። ኣታ ሻዕብያ ጀግና እዩ እኮ። ንዕላማ ንፅር ኣቢሉ ዝኸይድ እኮ እዩ። ከመይ ገይሩ ዓጠምጠም ከም ዘበለካ ኢህወደግ እኮ ትፈልጦ ኢኻ እኮ። ኣንዳርጋቸው ብጽጌ ብዚ ብርሃኑ ጁላ፣ ብርሃኑ ነጋ ክዳን ዩኒፎርም ከዲኑ ሰራዊት ኣለኒ ኢሉ ሚድያ የግልጽ። ኣንዳርጋቸው ብዚ ሚድያ ኢሳት ብዚ ዓጠምጠም የብለካ። ሚልዮን ቢልዮናት ናይ ኢትዮጵያ መሰረተ ልምዓት እናሃነጽካ ኣዲስ ኣበባ ግን ከመይ ዓጠምጠም ከም ዘበለካ ብዕላማ ከመይ ከም ዝገበረካ ይፈልጦ እዩ ንሱ። ኣድንቕዎ። እቲ ጽቡቕ ጽቡቕ እማ ናይ ሻዕብያ እዚ ውሰድዎ። ውሰድዎ። ጽቡቕ ጽቡቕ ሌሰን እዩ እዚ። እሺ። ሕጂ እዚ እንታይ እዩ? ወድኻ ማሪኽና ኣብ ሳዋ ነሸቅሎ ኣለና ይብሉኒ ነይሮም ዝብል እዩ ማለት እዩ። ናይዚ ትርእይዎ ዘለኹም ተቃዋማይ ፖለቲካዊ ውድብ ማለት እዩ፣ ኣብ ትግራይ ዝመርሕ እዩ። ብጣዕሚ ዝሕዝን ነገር ግን ማለት እዩ፣ መብዛሕትኡ ክዛረብ እንተሎ ንሱ ብዙሓት ጽሑፋትስ ይመጹኒ ነይሮም ብውሽጢ ማለት እዩ። ወድኻስ ማሪኽና ኢና፣ ማሪኽና ሒዝና ኣለና፣ ኣብ ሳዋ ኸዓ ነሸቅሎ ኣለና ሸቕሊ ማለት ከምዚ ግዝኣትሲ ብባርነት ሒዝናዮ ኣለና። ተረዲኩም ድዩ? ቀቲልናዮ ገለ እውን ኣይኮነን፣ ብባርነት ሒዝናዮ ኣለና። እሞ ኸዓ ትሑዝ ኮይኑ ወድኻ ነሸቅሎ ኣለና እንዳበልካ ምሸት ምሸት ትልእኸሉ ተኾይንካ ንሓደ ሰብ ሳይኮ ናይ ምድኻም ዓቕሚ ገለ ማለት እዩ። ሓደ ሓደ ግዜ ኸዓ ጅግና ትብሎ ሰብ ገለ ይደኽሞ እዩ ምሽ? ኣጆኻ እየ ዝብል ሕጂ ኣነ ብወገነይ ማለት እዩ። ግን ትደክም እንተሎ ዝኾነ ሰብ ግን ኩሉ ይበኪ ማለት እዩ። ሶ መብዛሕትኡ ሰብ በቃ ትክክለኛ ትርጉም ናይ ሰብ እዚ እዩ ማለት እዩ። ክትደክምስ ትኽእል ኢኻ ማለት እዩ። ከምዚስ የጋጥም እዩ። ይመጸካ እዩ። ማሪኾም፣ ተማሪኹስ፣ ነሸቅሎ ኣለና፣ ንስኻ ሃገር ክትገብር፣ ትግራይ ሃገር ክትገብር፣ ወድኺ ድማ ነሸቅሎ ኣለና ኣብ ኤርትራ ሳዋ፣ ገለመለ ዝብል ይጽሕፉለይ። ንመን ትዛረቦ? ክትዛረቦ ኣይትኽእልን ንማንም። እወ፣ ሕጂ እቲ ዓሕ እዩ እቲ መግለጺኡ ማለት። እስኪ ንቐጽል። ከይተምሃረት ባጉልት ሰሪሓ ተምህረት ዶ እዚኣ? ከይተምሃረት ውሉዳ ተምህር። ኣዶ ትግራይ ክልተ ሰለስተ ጋዲላ ሰዊኣ ጓል ኣንስተይቲ ክትፅረፍ ተላ ንጓል ኣንስተይቲ ዝተጣበቐት መራሒት ኣይረኣኹይ። ወፂኣ ለይትገልፅ መግለፂኣ ለይትነግረለይ ልበልዓ ሂባትኒ ሱቕ ትብላይ። ኩለን ሓደ ተዘይኮና ልምልከተን ይውሰድኡ። ንኣብነት ሓፍተይ ኤልሳ እዚኣ እኒኣ ሙሉእ ጸልማት መኸተ ክፍለ ከተማ ሰሜን ሓፋሽ ማሕበራት ከመይ ሒዛ ተቓሊሳ ክብረ ኣለኒ፣ ክብረ ኣለኒ። ድይብ ተልኪ እውንሲ ድይብ ተልኪ ናብቲ ክልል እዛ ጓል ኣንስተይቲ ሓደራ ብቶም ሰማእታት ኢልኪ ኣድሕንያ። ኣብቲ ቃልሲ ኣብቲ መኸተ ምስኣ ስለ ዝነበርኪ፣ ኣብታ ልምዓት ጉጅለ ጓጓ ስለ ዝነበርኪ። ኣብ ሃውልቲ ክንኣቲ ተለና ኣኼባታት ኣዴና ኤልሳ ኣባይ ሎሚ ጥራይ ኮንኪ ተሐጉስና። እቲ ዘሎ ትርግታ ልበይስ ገሊጽክለይ ኢደይ ከውጽእ ኢለ ነይረስ ሓዲገዮ። ለኣኻትክን ክንርኢ ተለና ተስፋ ንገብር፣ ተስፋ ንገብር። ቀጽላሉ ዋዕሮታትና ኢኽን። ግን ተቓሊስክን ኣቃልሳና። ለይቃለስ ወንበር ተሓዘት ጓል ኣንስተይትስ ቀይራልና። ሚድያ እናሰርሐት ትቃለስ ጓል ኣንስተይቲ የንደልይ። ጋይስ ፍትውኒ ጽልኡኒ፣ ኤርትራ 30 ዓመት ልእላዊት ኮይና ክትቅጽል ኣይትኽእልን። እዚ ምሁራት ተመራሚሮም ዝበጽሕዎ ሓቂ እዩ። ኤርትራ ሃገር ኮይና 30 ዓመት ክትቅጽል ኣይትኽእልን እብለካ ኣለኹ። ብሕጂ 30 ዓመት ልእላውነት ኤርትራ ኢልካ ከይትሓስቦ። ኣነ ኣይኮንኩን ዘፍርሶ። እቲ ጂኦፖለቲክ ዓለም ለኻዊ ልእላዊት ኮይና ክቐጽላ ዝኽእል መሓውር የብላን። ብሕጂ 30 ዓመት ክትጸንሕ ኣይትኽእልን እያ ኤርትራ ልእላዊት ኮይና እብለካ። እንታይ ደኣ እሞ ኤርትራ፣ ኤርትራዊ መንነት ዝብል ደኣ ኣለካ እሞ፣ ስለ ዘይትገድፎ ደኣ። እሺ፣ ሓያል ሕቶ። ኤኒዌይስ ማለት እዩ፣ ከምዚ ኢሉ ንዛረበካ ሰብ ትኽክለኛ ምሕታት ንቡር እዩ። በቃ ኣነ ደስ እዩ ዝብለኒ። እንታይ ደኣ እሞ ደኣ እንድሕር 30 ዓመት ዘይቕጽል ተኾይኑ ሲ እንታይ የልፍዐካ ደኣ እሞ ዘይትዛረቦ ደኣ ኢልዎ። ትኽክል። እዚኣ ግርም ዝኾነት ሕቶ እያ። እስከ ቀጽል። ኤርትራዊ መንነት ይብል ኣነ። ኣነ መንነተይ ትግራዋይ እየ። ካሊክለም ናይ ኤርትራ ግን እዚ ብሕጂ 30 ዓመት ከም ዝቕየር ኣነ ርግጸኛ እየ። እቲ ናታ ካሊክለም፣ እቲ ናታ ካሊክለም ምስ ትግራይ ሓደ ካሊክለም ክህልዋ ክእል እዩ፣ ወይ ምስ ኢትዮጵያ ሓደ ካሊክለም ክህልዋ ክእል እዩ። እቲ ካሊክለም ቶታል ክቕየር እዩ ዘሎ ካሊክለም። ብሕጂ 30 ዓመት ተጸበ ኢኻ። ካሪክለም ደው ክትብል ዲኻ ካሪክለም ትብል ዘለኻ? እወ፣ እቲ ዶብ ሲ ክቕየር እቲ ካርታ ናይ ካሪክለም እኳ እዚ ሎሚ ዕለት 10፣ 10 ካሪክለም ማለት እኳ ደይት ዕለት ማለት እኮ ነው። ካሪክለም ሲ፣ ካሪክለም። እቲ ሓደ ያው ብምንታይ ኮንቴክስት ኢኹም ዛረብላ ዘለኹም? ጠቕላላ ካሊክረም እውን ዝበሃል ነገር የለን። ካለንደር እዩ ከዓ፣ በቲ ከዓ ተረዲእዎ ዴት እኮ ማለት እዩ። ይሓይሽ እኳ ናይ ኣፈወርቂ ማለት እዩ። ኣይ ደሓን እስኪ በቃ ኣስሒቕኩም ኣለኹም። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ድማ ተኸታቲልኩም ኣብ መወዳእታ እውን ሃናፂ ዘበለ ርእይቶታትኩም ፅሒፍኩም ስለ ትኸዱ ኣዝየ ኣዝየ ዘመስግን ማለት እዩ። ልዋም ግዜ ክኾነልኩም እየ ዝምነ። ፅቡቕ እዩ የስምዐና። ቻው ክብለኩም እየ ዝደሊ። ሳብስክራይብ ንትገብሩ ብምልእኹም ብጣዕሚ ብጣዕሚ ይቐኒየለይ ይብለኩም። ልዋም ቅነ።